1142 ክትሸየጥ እያ ማለት እዩ። ኣይፎን 16 ፕሮ ማክስ 1599 ትሸየጥ ነይራ። ከተርቲ ደው ኣቢሎም ከም ዝጨወይዎም፣ ካብኣቶም ውሑዳት ሰባት ክሃድሙ ክብሉ ከም ዝሞቱ እውን ከም ትሪእዎ ዘለኹም ከቢቦም፣ ሰባት ከቢቦም ኣብ መንጎኦም ሓደ ሰብ ደው ኢሉ ኣሎ። ከም ትሪእዎ ዘለኹም ብዙሕ ተቃውሞ እውን ኣብ ሃገሩ የጋጥሞ ኣሎ። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ዝተፈላለየ ኣገዳሲ ዝበልኩዎ ሓበሬታት ተመሊሰ ኣለኹ። ከምቲ ልሙድ ሳብ መወዳእታ ምሳይ ጽንሑ፣ ላይክ ምግባር ጀምርዋ። Let's go። ስለዚ ጋይስ፣ ናይ መጀመርያ ሓበሬታ ብዛዕባ ዶናልድ ትራምፕ ትማሊ ዝዘርግሖ ዝምልከት እዩ። ከም ትሪእዎ ዘለኹም እዛ ቪድዮ እዚኣ፣ ምናልባት እዛ ቪድዮ እዚኣ ከርእየኩም ኣይክእልን እየ፣ ኣብዚ ኣብ ትዊተር ኬድኩም ክትሪእዋ ትኽእሉ ኢኹም። ትማሊ ኣፕሪል 4 ግን ዶናልድ ትራምፕ ነዛ ቪድዮ እዚኣ ዘርጊሕዋ ማለት እዩ። የመናውያን ኣብ ኣኼባ እንከለዉ ወይ ኣብ ምኽክር እንከለዉ ረኺብና ኣጥቂዕናዮም ዝብል እዩ። ከም ትሪእዎ ዘለኹም ከቢቦም፣ ሰባት ከቢቦም ኣብ መንጎኦም ሓደ ሰብ ደው ኢሉ ኣሎ ማለት እዩ። ስለዚ እዚ ቅድሚ መጥቃዕቲ እዩ። ቅድሚ መጥቃዕቲ ከምዚ ነይሩ፣ ድሕሪ መጥቃዕቲ ከዓ ከም ትሪእዎ ዘለኹም ይመስል ማለት እዩ። ስለዚ ኣብ ኣኼባ ዝነበሩ ዕጡቓት ሑቲ ደምሲስናዮም ኣለና ዝብል ኣብ ትዊተር ፖስት ዝገበሮ ዶናልድ ትራምፕ ብዙሕ ተቃውሞ ይረክብ ኣሎ። ይኹን እምበር ነዚ ናይ ዶናልድ ትራምፕ ዝቃወሙ ከዓ ብዙሓት ሰባት ኣለዉ። ምኽንያቱ ኣብ የመን ከምዚ ኢልካ ምእካብ ባህላዊ ምዃኑ፣ መርዓ ድዩ ዒድ ድዩ ወይ እውን ዝተፈላለዩ ኢቨን ሲቪላት ብኣኼባ ክእከቡ ከለዉ ከምዚ ኢሎም ከም ዝእከቡ እዩ ዝወፅእ ዘሎ እቲ ሓበሬታ ማለት እዩ። ከም ትሪእዎ ዘለኹም ቅድሚ ሕጂ ዝተወስደ ስእልታት እዩ እዚ። እዚ እውን ትሪእዎ ኣለኹም። ስለዚ ከምዚ ዓይነት ዝተፈላለዩ ስእልታት በበይኑ እዋናት ዝተወስዱ ስእልታት ይወፁ ኣለዉ ማለት እዩ። ኣብ የመን ከምዚ ኢልካ ምእካብ ባህላዊ ምዃኑ፣ ኣብ መርዓ፣ ዒድ ድዩ ዋላ ካልእ ካልእ ኣኼባ እውን ክህልዎም ከሎ ሲቪላት ብከምዚ መንገዲ ከም ዝእከቡ፣ ከቢቦም ሰርክል ፈጢሮም ኣብ መንጎኦም ሓደ ሰብ ይኣቱ ማለት እዩ። ስለዚ ብከምዚ መንገዲ እዮም ዝእከቡ። ስለዚ እዚ መጥቃዕቲ እዚ ንሲቪላውያን ዝተገብረ እዩ ዝብሉ ብዙሓት ኣንጻር ዶናልድ ትራምፕ ኣብ ትዊተር ፖስት ዝብሉ እንዳበዝሑ ይኸዱ ኣለዉ ማለት እዩ። ስለዚ ብዛዕባ እዚ መጥቃዕቲ እንታይ ርእይቶ ኣለኩም? ናብ ካልእ ሓበሬታ ብዛዕባ ቲክቶክ ዝምልከት እዩ። ኣብ ዝሓለፈ ውሑዳት እዋናት ቲክቶክ ውሑዳት መዓልቲ ከም ዝተረፎ ኣብ ኣሜሪካ ንክዕጾ ነጊረኩም ነይረ። ይኹን እምበር ትራምፕ ሕጂ እውን መግለጺ ኣውፂኡ ኣሎ ብዛዕባ እዚ ቲክቶክ ማለት እዩ። 75 መዓልታት ወሲኹሉ ኣሎ። ንኸይዕጾ 75 መዓልታት ወሲኹሉ ኣሎ። እዚ ከዓኒ ትራምፕ ኣብቲ ናቱ ማሕበራዊ መራኸቢ ትሩዝ ሶሻል ቲክቶክ ክጽልመት ኣይንደልን፣ ኣብ ኣሜሪካ ቲክቶክ ክጽልመት ኣይንደልን። ስለዚ ምስ እዚ ስምምዕ ንክዕጾ ምስ ቲክቶክ ከምኡ እውን ቻይና ክንዘራረብ ብሃንቀውታ ንጽበ ኣለና ብምባል ጽሒፉ ኣሎ ማለት እዩ። ስለዚ ቲክቶክ ኣብ ኣሜሪካ ዝዕጾ እውን ኣይመስልን እዩ። መወዳእቱ ኣብ ስምምዕ ከም ዝበጽሑ ኣንፈት ዘለዎ ይመስል ኣሎ ትራምፕ። ስለዚ ዝዕጾ እውን ኣይመስልን እዩ ማለት እዩ። 75 መዓልታት ከዓ ተወሲኹሉ ኣሎ ማለት እዩ። ናብ ካልእ ሓበሬታ ምስ ንኸይድ ኣብ ኢትዮጵያ፣ ናብ ካልእ ሓበሬታ ናብ ኢትዮጵያ ምስ ንኸይድ ካብ ኣምሓራ ክልል ናብ ኣዲስ ኣበባ እትኸይድ ዝነበረት ኣውቶቡስ፣ 55 ተሳፈርቲ ሒዛ ትኸይድ ዝነበረት ኣውቶቡስ ኣብ መንገዲ ከም ዝተጨውየት ይግለጽ ኣሎ። እዛ ኣውቶቡስ 55 ሰባት ሒዛ ነይራ። ኣብ ከባቢ ሰሜን ሸዋ ክትበጽሕ እንከላ ደው ኣቢሎም ወይ ከተርቲ ደው ኣቢሎም ከም ዝጨወይዎም፣ ካብኣቶም ውሑዳት ሰባት ክሃድሙ ክብሉ ከም ዝሞቱ እውን ተነጊሩ ኣሎ። እዚ ሓበሬታ እዚ ብዋዜማ ሬድዮ ዝተዘርግሐ ኮይኑ፣ ደሃይ ናይዞም ዝጠፍኡ ክሳብ እዚ ሕጂ እዋን ከም ዘይተረኽበ እውን ወሲኹ ገሊጹ ኣሎ። ከአማራ ክልል ወደ አዲስ አበባ በአውቶቡስ ሲጓዙ የነበሩ 55 ተሳፋሪዎች ሰሜን ሸዋ ላይ መታገታቸው ተሰማ። ናብ ካልእ መወዳእታ ክንርኢ ዝደለኹ ብዛዕባ ኣብ ኣሜሪካ ዝወሰኸቶ ቀረጽ ኣብዚ ሕጂ እዋን ከምጽኦ ዝኸኣለ ሳዕቤን ክሳራታት፣ ብፍላይ ኣብ ዋጋታት፣ ዝተፈላለዩ ንብረት ዋጋታት እንታይ ዓይነት ለውጢ ኣምጺኡ ኣሎ ዝብል እዛ ዜና እዚኣ ክንሪኣ ኢና። And by the closing bell, the top 500 companies lost around $2.5 trillion. Two and a half. ልዕሊ 500 ዝኾና ዓበይቲ ትካላት ኣሜሪካ ኣብ ውሽጢ ሓደ መዓልቲ እዩ። ኣሜሪካ ኣብ ውሽጢ ሓደ መዓልቲ 2.4 ትሪልዮን ዝኣክል ገንዘብ ኣብ ስቶክ ማርኬት ከሲሮም። እዚ ከዓኒ ድሕሪ ኮሮና፣ ምናልባት 2020 ብሰንኪ ኮሮና ዓቢ ክሳራ ኣጋጢሙ ነይሩ። ስለዚ ድሕሪ ኮሮና ዘጋጠመ እቲ ዝዓበየ ክሳራ እዚ ሓደ እዩ ማለት እዩ። I'm talking about America's tech giants, Alphabet, Amazon, Apple, Meta, Microsoft, Nvidia, and Tesla. እዘን ትሪእወን ዘለኹም ዓበይቲ ካምፓኒታት ናይ ኣሜሪካ እየን። ሸውዓተ ዓበይቲ ካምፓኒታት ናይ ኣሜሪካ ካብቲ 500 ኣብ ቅድሚት ዝስርዓ ማለት እዩ እዚአን። እዚአን ኣጋጢምዎ ዘሎ ክሳራታት ድምር ናይ ኩለን 1 ትሪልዮን ኮይኑ ኣሎ ኣብ ሓደ መዓልቲ እዩ እዚ። ኣልፋቤት፣ ኣማዞን፣ ኣፕል፣ ሜታ፣ ማይክሮሶፍት፣ ኢንቪድያ፣ ተስላ። እዚአን ድምር ናይዘን ኩለን ክሳራ ኣብ ሓደ መዓልቲ 1 ትሪልዮን በፂሑ ኣሎ። Together, they're called the Magnificent Seven. It's because of their dominance of the stock market, these seven companies. But yesterday they stumbled, and how? Apple shed $310 billion in just one day, and it's because of how Apple operates. ኣፕል እቲ ዝበዝሐ ክሳራ ኣጋጢምዎ ዘሎ ኣብዚ ኣፕል እዩ፣ 310 ቢልዮን። ናይዚ ምኽንያት ከዓኒ ኣፕል እቲ ኣሰራርሕኡ እዩ። ኣፕል ጥራይ እውን ኣይኮነን፣ እቶም ካልእ እውን ክንሪኦ ኢና። ከም ዝፍለጥ ኣፕል ኣብ ሓደ ቦታ ተሰሪሑ ዝውዳእ ወይ ኣሜሪካ ተሰሪሑ ዝውዳእ እዩ ዝመስለና፣ ግን ከምኡ ኣይኮነን። ንሪኦ ኢና። About 80% of iPhones are produced in China. India 80% of ናይዚ ናይ ኣፕል ኣብ ቻይና እዩ ዝስራሕ። ብፍላይ ከዓ ቺፕ ዝበሃል ኣሎ። ቺፕ ሞባይላት ላፕቶፓት ክስራሕ ዝጥቀምሉ እቲ ቀንዲ ወይ ከዓ ንሓደ ሞባይል ወይ እውን ላፕቶፕ ክሰርሕ ዝኽእል ቺፕ ካብ ቻይና እዩ ዝመፅእ። India produces around 7%, and Vietnam 7% ካብ ህንዲ ይመፅእ፣ 7%። assembles 20% iPads. ስለዚ ናይ ኣይፓድ ከዓኒ 20% ካብ ታይዋን ዝመፅእ እውን ኣሎ። ስለዚ ብሓፈሻ እዚ ካምፓኒ እዚ ሙሉእ ኣብኡ ተጀሚሩ፣ ኣብ ኣሜሪካ ተጀሚሩ ዝውዳእ ኣይኮነን። እቲ ዝበዝሐ ካብ ካልእ ሃገራት ዝመፅእ እዩ። ስለዚ ነዝን ካብ ካልእ ሃገራት ዝመፅእ ወይ ኣይፎን ንክስርሓሉ ኢሉ ካብ ካልእ ሃገራት ዘምፅኦ እዩ ታክስ ተወሲኹሉ ዘሎ ማለት እዩ። ስለዚ እቲ ክሳራ ከዓኒ ኣብተን ዓበይቲ ካምፓኒታት ናይ ኣሜሪካ እዩ ከጋጥም ማለት እዩ፣ ፍሉጥ እዩ። Now, all of these nations have been hit by high tariffs. $799. It could go up to $1,142. ኣፕል ኣብ ሓደ መዓልቲ እዩ 310 ቢልዮን ክሳራ ኣጋጢሞ ዘሎ። እዚ ታክስ ከም ዘለዎ እንድሕር ከይዱ ከዓኒ ክንደይ ክሳራታት ከጋጥሞ ክእል ኣብኡ ከለኻ ክትግምት ትኽእል ኢኻ ማለት እዩ። ስለዚ ክሳራ ንከየጋጥሞ ክገብሮ ዝኽእል ነገር እንድሕር ሃልዩ ዋጋ ንምውሳኽ እዩ። ወይ ክወዳደር ወይ ኣብ ዓለም ዘሎ ትካላት፣ ምስ ዓለም ዘለዋ ትካላት ክወዳደር እንድሕር ኮይኑ ዋግኡ ክሓስር ኣለዎ። ያ ግን ክኸስር እዩ ከዓ። ስለዚ ክገብሮ ዝኽእል ነገር እንታይ? ዋጋ ምውሳኽ እዩ። ስለዚ ኣይፎን 6 ኣብዚ ሕጂ እዋን ኣብ ኣሜሪካ 799 እያ ትሽየጥ ዘላ። ኣብዚ ሕጂ እዋን ክትሽየጠሉ ትኽእል በዚ ተወሲኽዎ ዘሎ ታክስ ኣብ ልዕሊ ቺፕ ናይ ኣሜሪካ፣ ካልእ ካልእ ንብረት ናይ ንዕኡ ዘድሊ እቲ ዝበዝሐ ፐርሰንት ካብ ካልእ ዝመፅእ ማለት እዩ። 1142 ክትሽየጥ እያ ማለት እዩ። ኣይፎን 16 ፕሮ ማክስ 1599 ትሽየጥ ነይራ። ኣብዚ ሕጂ እዋን 2300 ክትከውን እያ። ስለዚ ብከምዚ ከዓኒ ሰብ ክገዝእ ይኽእል ዶ? ምክንያቱ ብዙሕ ኣማራፅታት ብሕሱር እንከሎ ብከምዚ ከ ክገዝእ ይኽእል ዶ ዝብል ነገር ከ ኣሎ። Everyone's favorite chip maker, its chips are produced in Taiwan. The ኢንቪድያ ንባዕሉ ሓደ ዓቢ ትካል ናይ ቴክኖሎጂ እዩ። ስለዚ ኢንቪድያ እውን ዝሰርሖ ቴክኖሎጂታት ብምሉኡ ቺፕ ካብ ታይዋን እዩ ዘምፅኦ ትብል ኣላ። ከምቲ ቀዲመ ዝበልኩኹም ዝበዝሐ ቺፕ ኣብ ኣሜሪካ ዝስርሑ ቴክኖሎጂታት ካብ ካልእ ሃገር እዩ ዝመፅእ፣ ዝበዝሐ ካብ ቻይና እዩ ዝመፅእ። ስለዚ ኢንቪድያ ከዓ ካብ ታይዋን እዩ ዘምፅኦ። ስለዚ 32% ተዋሂብዋ ኣሎ ንታይዋን። ቺፕ እንድሕር ከቢሩ ከዓኒ ዋግኡ ሰማይ ክኸውን እዩ እውን ናይዚ ኢንቪድያ። Island got slapped with a 32% tariff. Amazon is heavily dependent on Chinese imports. It lost around $180 billion, and it's the same issue again. 20% of all Amazon goods come from China. ኣብ ሳልሳይ ተሰሪዑ ዘሎ ከዓ ኣማዞን እዩ። ኣማዞን እዩ ከዓ ሳልሳይ ዝበዝሐ ክሳራ ኣጋጢሞ ዘሎ ማለት እዩ። ኣማዞን ከዓ 20% ንብረት ናይ ኣማዞን ካብ ቻይና እዩ ዝመፅእ። ስለዚ ግድን እዩ ክሳራ ከጋጥሞ ማለት እዩ። ምክንያቱ እቲ 20% ካብ ቻይና ዝመፅእ ብ35% እዩ ታክስ ተዋሂብዎ ዘሎ። ስለዚ እዚ እውን ክሳራ ከጋጥሞ እዩ። ስለዚ እዚ ቀረጥ ናይ ትራምፕ ንኣሜሪካ እውን ብከቢድ ዝፀልዋ እዩ ዝመስል። ከም ትሪእዎ ዘለኹም ብዙሕ ተቃውሞ እውን ኣብ ሃገሩ የጋጥሞ ኣሎ። እዚ ትሪእዎ ዘለኹም ኣብ ዝተፈላለዩ ከተማታት ኣብ ኣሜሪካ ዘጋጥም ዘሎ ተቃውሞ ኣንጻር ትራምፕ ዝግበር ዘሎ ሰላማዊ ሰልፊ እዩ ማለት እዩ። ስለዚ ብዛዕባ እዚ ቀረፅ እዚ እንታይ ርእይቶ ኣለኩም? ስለዚ ጋይስ ሎማዓንቲ ዝበልናዮ መደብ ዝመስል ነይሩ። ክሳብ ዝቕፅል መደብ።